ወዲ ሰብ ኣብ ዓለም ኣበይናይ ጠርዚ ምዕባለ ክበፅሕ ኣይኮነን ኣብ ዝእዋን እዚ ዘጨንቖም እንታይ ደኣ ሳልሳይ ኩናት ዓለም ሎሚ ንፅባሕ ይጅምር ዝብል ከብዱ ሓቒፉ ዝሓድረሉ ጭንቀት ኣለዎም። ድረኳ መንተኳሲ ኣብ ልዕሊ መን ከም ዝጅምሮ ዘይተፈልጠረኣ እምበር ምዕራባውያንን ኣሜሪካን ኣንጻር ሩስያ ሰሜን ኮርያ ኢራንን ቻይናን ኣብ ምትሕንናቕ ተፀሚደን ኣለዋ። ብፍላይ ሩስያ ቅድሚ ምብትታን ሕብረት ሶቪየት ዝነበረና ፅነታ ካብ እትእውጅ 30 ዓመታት ኣቕፂራ ዘላ ዩክሬን ብቕልዕ ወራር ካብ እትጅምሮ ሚዛን ሓይልን ዓብላልነትን ይትረፍዝ ዓይነቱ ሩስያ ቻይናን ሰሜን ኮርያን ዝተፈላለዩ ባይለስቲካዊ ሚሳይላት ዝተረቐቑ ኣፅዋራትን ንልኡላውነት ዝትንክፈ ሃገራት ብዘይ ምሕረት ከም ዝውንጭፉ መጠንቀቕታ ኣመሃብዮም ዘለዉ። ፕረዚደንት ቭላድሚር ፑቲን ክዳን ሰሜን ኣትላንቲክ ኔቶ ኣብ ጉዳይ ዩክሬን ኢሉ ካብ ምእታው ክቆጠብ ከጠንቀቕ እኳ ተጸንሐ፣ ብኣንጻሩ ኔቶ ዩክሬን ኣብቲ ምስ ሩስያ ትገብሮ ዘላ ውግእ ብዓቕሚ ወተሃደራትን ዝተፈላለዩ ፅዋራትን ኣብ መላእኻ ኣይተቆጠባ። ኣርሲ 135 ዝዓይነት ኣነፋሪት ዳህሳስ ንጉሳዊ ሓይሊ ኣየር ብሪጣንያ ኣብ ከባቢ ኣርክቲክ ኬፕ ስቪያቶይኖስ ዝርከብ መንግስታዊ ደብ ሩስያ ብዘይ ሕጋዊ መገዲ ከም ዝሰገረት ሚኒስትር ምክልኻል ሩስያ ገሊጹ ነይሩ። እታ ነፋሪት ብሪጣንያ ኣብ ልዕሊ ማያት ባሕሪ ባረንትስ ከም ዝተረኽበትን ሚግ 31 ቢኤምኤ ዝዓነታ ነፋሪት ተዋጋዒት ከም መልሲ ክትህብ ብምጉያይ ነታ ነፋሪት ካብ መሬት ሩስያ ኣገዲዳ ከተውፅኣ ከም ዝተረእየት እውን ሺንዋ ጠቂሱሎም። ነበርቲ ሩስያ ብወገኖም እቲ ዝተኻየደ ጥሕሰስት ብኩናት መንግስትን ስጉምቲ ብዘይ ምውሳዱ ቁጥዖም ኣብ ጎደናታት ብምውፃእ ገሊፆም ነይሮም። ድሕሪ ሩስያ ኣብ ልዕሊ ዩክሬን ዝገበረቶ ወራር ኣብዚ ሒዝናያ ዘለና ወርሒ ናይ ኣሜሪካ ናይ ውግእ መርከብ ቢኤችኤምኤስ እውን ኣብ ክሊ ዶባት ማያት ኩሬል ደሴት ከም ዝተረኣየት ሓይሊ ባሕሪ ሩስያ ብፍጥነት ከም ዘሳጎጋን ሚኒስትር ምክልኻል ናይቲ ሃገር ሓቢሩ ነይሩ እዩ። ኣሜሪካ ግን ነቲ ብሩስያ ዝቐረበላ ጥሕሰት ነፂጋቶ እያ። ወታደራውያን ነፈርቲ ውድብ ኪዳን ሰሜን ኣትላንቲክ ኔቶ ንክሊ ኣየር ሩስያ ክጥሕሳ ናይ ፈለማ ምዃኑ ዝንገር ዘሎም። ሩስያ ኣብዚ እዋን ብኣየር ብባሕርን መሬትን ኣብ ልዕሊ ዩክሬን ከቢድ መጥቃዕቲ ኣብ እትፍንወሉ ዘላ እዋን ኪዳን ሰሜን ኣትላንቲክ ኔቶ ናይ ጥልያን ንጥፈታትን ናይ ምዝምባይ ነፈርቲ ውግእን ኣብ ክሊ ዶባት ብስለላ ሚእታዊ ተወሲኹ ከም ዘሎ እዩ ዝግለጽ ዘሎም። ሓይልታት እታ 44 ሚልዮን ህዝቢ ዝነብረላ ሃገረ ዩክሬን ኣብ ዙርያ ርእሰ ከተማ ዓሪዶም ብሓገዝ ተራቐቐ ፅዋራት ኔቶን ኣሜሪካ ተደጊፎም ኣንጻር ሰራዊት ሩስያ ኣብ ከቢድ ርብርብ ይርከብሎም። ኣብ ቀረባ እዋን ኣብ ስለያዊ ንጥፈታት ዝሰርሑ ዝለሓኹ ሓበሬታታት ዩክሬን ምስ ብሪጣንያ ብምትሕብባር ብሩስያ ዝተጠቓለለት ክሬምያ ብኒክሎራዊ ኣፅዋር ንምድምሳስ ይሰርሑ ከም ዘለዉ ምንጭታት የረድኡም። ዩክሬን ኣብዚ ተጎብጠት ክሬምያ ኣብ ዝርከብ ወተሃደራዊ መደበር ብምጥቃዕ ድሕሪ ፍጻማ ኣብ ካልእ ወተሃደራዊ መሳለጥያ ዝርከብ ኣፅዋራት ብተኸታታሊ ምፍንጃራት ተሃሪም እዩ። ሰበስልጣን ሩስያ ምዕናውን ብምውቃስ ኣብ ከባቢ ዲዛይን ኮይኑ ዝተፈፀመ ፍንጀራታት ከም ዝበገሰ ካልእ ባር ኣብ ሓደ መደበር ሓይሊ ኤሌክትሪክ ከም ዝሃረሞን ሓደ መገዲ ባቡር እውን ከም ዝተጎድአ እዮም ዝገልፁ። ብተመሳሳሊ ኣብ ዝሓለፈ ሰሙን ኣብ ግማግም ባሕሪ ክሬምያ ኣብ ዝርከብ መደበር ጸሊም ባሕሪ ዝተፈፀመ ተኸታታሊ ምፍንጃር ነፈርቲ ውግእ ሩስያ ኣዕንዩን ዩክሬናውያነቲ መጥቃዕቲ ግን ኣይኣመኑሉን። ይኹን እምበር ኣማኻሪ ቤት ጽሕፈት ፕረዚደንት ነቲ ዳሕረዋይ ፍጻመ ብተግባር ምውጋድ ወተሃደራዊ ስራሕ ክብል ገሊጽዎሎም። እዚ ድማ እቲ ዘጋጠመ ምፍንጃር በጋጣሚ ከም ዘይኮነ የመልክት። ዝሓለፈ ሰሉስ ኣብ ሳኪ ዝርከብ ማዓስከር ኣየር ሩስያ ድሕሪ ምውቅዑ ብሳተላይት ዝስእልታት ርኡይ ዕንወት ከም ዘርእዩ ብውሕዱ 8 ነፈርቲ ውግእ ከም ዝዓነዋን እዩ ዝንገር። ሩስያ ነቲ ፍጻመ በጋጣሚ ከም ዝኾነ እኳ እንተገለጸት እቲ መደበር ኣብ ትሕቲ መጥቃዕቲ ዩክሬን ከም ዝኣተወ ግን ብዙሕ ዘጠራጥር ኣይነበረን። ሚኒስትሪ ምክልኻል ዓባይ ብሪጣንያ እቲ ምፍንጃር ንዓቕሚ ኣቪሽን መርከብ ጸሊም ባሕሪ ሓይሊ ባሕሪ ሩስያን ንበቕዓቲ ከም ዘጉድል እዩ ዝንገር። ካብ ወርሒ ሰነት ሒዙ ሓይልታት ዩክሬን ናይ ኣሜሪካ ሂማርስ ብዙሕ ተንቀሳቐስቲ ሮኬት ተጠቂሞም ክሳብ 50 ዝበፅሕ መኽዘናት ኣፅዋር ከም ዝሃረሙ እዩ ሚኒስትሪ ምክልኻል ተሃገር ዝሕብር። ኣብ ደቡብ ዝርከብ ድልድላት እውን ተሃስዮም ምህላዎም ካብ ክሬምያ ክሳብ ኬርሰን ዝወስድ መገዲ ኣገደስቲ መስመራትን ቀረባትን ኣብ ሓደጋ ኣትዩሎም። ብዘይካ ሓደ ወተሃደራዊ መደበር ኣየር ሩስያ ብሶሉስ ኣብ ክሬምያ ንደቡብ ርሒቁብ ዝርከብ ቦታ ኣብ ጥቓ ሲምፈሮፖል ዝበሃል ሁቫርዲስካ ኣብ ንእሽቶ ሰብኣል ቦኖፋሪት ክኸውን ዝኽእል መጥቃዕቲ እውን በፂሑ ነይሩ።
ወታደራዊ ኃይል ዩክሬን ክሳብ ክንድዝ መስመር ጸላእኽ በስዕ ዘለዎ ርኡይ ኣቕመን ሩስያውያን ሕፍረ ዝፈጥር ይኽብሉ ማዕከና ዜና ይሕብራ ሓይልታት ሩስያ ብ24 የካቲት ወራር ዩክሬን ምስ ፈነወ ኣብ ዝተሓወሰ ሓውሲ ደሰይት ክሬምያ ዝነበሩ መደበራት ተጠቂሞም ሰፊሕ ክፋል ደቡብ ዩክሬን ክሕዙ ከለዉ ኣስታት 15 ሚልዮን ነበርቲ ዩክሬን ክመዛበሉ እውን ተረኣዮም እዮም መግዛእት ሩስያ ብፍላይ ኣብ ክልተ ዞባታት ደቡባዊ ኬርሰንን ዛፖርዝያን ዝተዘርግሐ ኮይኖም ዩክሬን ኣብ ትሕቲ ቁፅፅር ሩስያ ዝርከቡ ከባቢታት ዳግማይ ንምሓዝ ፀረ መጥቃዕቲ ክትጅምር ዘኽእላ እዩ እዚ ከምዚ ኢሉ እንከሎ ፕረዚደንት ሩስያ ቭላድሚር ፑቲን ኣብ መላእ ዓለም ንዘለዋ መሻርክቲ ብሓፈሻ ምስ ሩስያ ጥቡቕ ዝምድና ንዘለወን ሃገራት ላቲን ኣሜሪካ ኤስያን ኣፍሪቃን ብፍላይ ካብ ዝናእሰ ክሳብ ዝዓበየ ፅዋር ክትሸጠለን ድልውቲ ምህላዋ ብ15 ሓሰብ ዘወፅኦ መግለፂ ፍሊጡሎም ሩስያ ተወዳዳርን ዝተረቐቐና ፅዋራት ወኒና ከም ዘላ ዝጠቐሰ ፕረዚደንት ፑቲን ምስ መሻርክታት ፀንሓ ኣብ ወታደራዊ ቴክኖሎጂ ዘተኮረ ምትሕግጋዝ ከምተሐይሎ ነፂሩሎም ሩስያ ብኪዳን ሰሜን ኣትላንቲክ ኔቶ ብተደጋጋሚ ወታደራውን ፀጥታውን ተፃብኦታት ይገጥማ ብምህላው ንምጉህትኡ ዝተረቐቑ ፅዋራት ምዕጣቕ እውን ምዃንያ ትገልጽ ንኣዋርሕ ፕረዚደንት ቭላድሚር ፑቲን ንዩክሬን ንምውራር ድሌት የብለይን ክብል እኳ እንተፀንሐ ኣሸሓት ሰራዊትና ፅዋር ውግእግን ናብ ደቡብ ሰሜን ምብራቕ ደቡብ ዩክሬንን ብምውፋር ኣብ ወርሒ የካቲት ናይ ዝሒዝናያ ዘለና ዓመት ኩናት መኽፋቱ ዝፍለጥ እዩ መብዛሕትኡ ተንተንቲ ፑቲን ነቲ ወራር ምክያድ ገይሩ ዘቕርቦ ክትዓት ሓሶት ወይ ዘይ ምኽንያታውያን ዕላማታት ጉዳያት ምፅናት ዓለየ ዝኾኑ ሰባት ምክልኻል ናብ ዩክሬን ናዝነት ወተሃደራውነት መጥፋኢ ብምባል እዩ ዝገልፆም ይኹን እምበር ኣብዛ ኣይሁዳዊ ፕረዚደንት ትምራሕ ዩክሬን ዝተፈፀመ ምፅናት ዓለየት የለን ዲሞክራሳዊት ሃገርያ ዝብልእውን ኣለዉ ፕረዚደንት ዘለንስክቲ ሕጂ ኣብ ልዕሊ ሃገሩ ተፈፂሙ ዘሎ ወራር መራሒ ጀርመን ዝነበረ ናዚ ኣብ እዋን ካልኣይ ኩናት ዓለም ዝፈፀሞ ተግባር ከም ዝመሳሰል ብምግላፅ ኣነ ከመይ ኢለ ናዚ ይኸውን ኢሉ ከም ማርር ተሰሚዑ ነይሩ ድሕሪ ካልኣይ ኩናት ዓለም ሓንቲ ዓባይ ሃገር ንጎረባብቲ ሃገራት ክትወርርን ከላ ዝፋልማ እዩ ዩክሬናውያን እቲ ዞባ ዘፍርሕ ኩነታት ተፈጢሩሎም በቲ ጀርመን ኩናት ፑቲን ኢላ ፀውዓቶ ድሮማኢት ሞይቶም ዘለዉ ኩናት ንገለ መራሕቲ ሃገራት ትዞባ ኣብ 1940ታት ንድሓር ናይ ፀልማት ሰዓታት ዘምፅእ ኩናት ኮይንዎም ኣሎም ፕረዚደንት ፈረንሳ ኢማኑኤል ማክሮን ኣብ ታሪክ ኤውሮጳ ነጥበ መቐይሮ ክብል ዝገለፀ ኮይኖም ዩክሬናውያን ብኩናት ውክልና ሩስያ ን8 ዓመታት ተሳቂዮም እዮም ሰራዊት እቲ ሃገር ሕጂ ካብ 18 ክሳብ 6 ዓመት ዘለዉ ኩሎም ናብቲ ሰራዊት ክፅምበሩ እውን ፀዊዑሎም እዚ ኩናት ሩስያውያን ዝተፀበይዎ ይነበረን ብሰንኪ እዚ ኩናት እዚ 5 ጎረባብቲ ሃገራት ዩክሬን ከም ፖላንድ ሞልዶቫ ስሎቫኪያ ሃንጋርን ቤላሩስን ተመዛበልቲ ስደተኛታት የእንግዳ ኣለዋ ኔቶ ፈለማ ናብ ዩክሬን ሰራዊት ናይ መልኣኽ መደብ ከምዘይብሉ እኳ እንተገለፀ ይኹን እምበር ከምዚ ብላዕሊ ዝገለፅ ናይ ኪዳን ሰሜን ኣትላንቲክ ኣንፃር ሩስያ ተላዒሉሎም ፑቲን ብከፊል ኔቶ ብኣንፈት ምብራቕ ዘርዮ ምስ ፍሕፋሕነቲ መጥቃዕቲ ክወስድ ከም ዝገበሮ ይገልፅ ዩክሬን ናብቲ ልፍንቲ ብዙሓት ሃገራት ዝኾነ ኔቶ ትፅምበረሉ ቆፅ በለ መዓልቲ ክነግር ትደሊ ምክትል ፕረዚደንት ጉዳይ ኣውፃ ሩስያ ሰርጌይ ላብሮቭ ንዓይ ብዝኾነ ተኣምር ዩክሬን ኣባል ኔቶ ከይትኸውን ምግባር ኣገዳሲ ክብል ይገልፅ ኣብ ዝሓለፈ ዓመት ፑቲን ዩክሬናውያን ኣካል ሓንቲ ሃገር እዮም ዝብል ነዊሕ ፅሑፍ ፅሒፉ ነይሩ ብታሕሳስ 1991 ዘጋጠመ ምፍረት ሰበይት ሕብረት ምብትታን ታሪካዊት ሩስያ ክብል ይገሊፅዎም ሕጂ ዘላ ዩክሬን ብኮሚኒስት ሩስያ ዝተፈጥረት ሕጂ ድማ ብምዕራብ እቲ ዝውር ኩርኩር ሃገር ክብል ውን ይፅዋዓ ብተወሳኺ ዩክሬን ናብ ኔቶ እንተተፀንቢራ እቲ ጥምረት ንክሬምያ ክሕዛይ ዝብል ስጋኣት ኣሎም እቲ ቓል ኪዳን ናብቲ ቅድሚ 1997 ዝነበረ ዶባት ክምለስ ውን ትጠልብ ፑቲን ኔቶ ሓይልታት ትሕቲ ቅርፂ ሰራዊት ካብተን ኣብ 1997 ጀሚሩ ዝተፀንበራ ሃገራት ከውፅ ኣለዎም ኣብ ጥቓ ዶባት ሩስያ እውን ኣፅዋራት ክቐምጥ የብሉን ባህል እዩ እዚ ማለት ማእከላይ ኤሮጳ ምብራቕ ኤሮጳን ሃገራት ባልቲክን ዘጠቓለለ እዩ ኔቶ ሓደሽቲ ናብቲ ኪዳን ክፅምበራ ዝደለየ ሃገራት ማዕፅኡ ክፉት ከም ዝኾነ እዩ ዝገልፅ እተን 30 ኣባላት ዘይልወጣ ምዃነን ልው ንሕብር ንንውሕ ዝበለ ግዜ ዩክሬን ኣባል ንምግባር ኣብ መስርሕ ትርከብ ኮይና ንዓለማ እናውፅ ዘሎ ኩናት ዩክሬንን ሩስያን ንዩክሬን ዘተኸተካይዲ እኳ እንተፀውዐት ሩስያ ኢዳ ክትህብ ዕጥቂ ክትፈትሕ እንተተሰማሚዓ ጥራይ ንዘተቐርብቲ ከም እትኸውን እያ ትገልፅ እዚ ቁርቁስ ቀስ ብቐስ ናብ ኩሉ ናላሓላሐ ይኸይድ ምህላው መወዳእታ ናይ ዚ ጉዳይ እዚ ሳልሳይ ኩናት ዓለም ይኸውን ዝብሉ ኣለዎም
كرات تقتاتل تمر من عن لو مزد دالنا يو أزوريا يوكرين راشان زول حدش مع بالاستقطاتلكم ما يمثل أو قالت حستو بخال مربكن الرخبينا سلام.